በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዝሙረ ዳዊት ምዕራፍ 146 ንዘድሕን አምላኽ አመስግንዎ። ነፍሰየ ንእግዚአብሔር አመስግኒ፣ ብሕይወተይ ኩሉኺ ንእግዚአብሔር ከመስግኖ። ክሳዕ ዘለኹ ንኣምላኸይ ከወድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወፅእ ናብ መሬት ይምለስ፣ በታ መዓልቲ እቲኣ ሆቐናኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፋኡ ከዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉ ዝገበረ ንሓቂ ክሳዕ ዘለዓለም ዝሕሉ። ንጥቑዓት ፍትሒ ዘውፅአሎም ንጥሙያት እንጀራ ዝህቦም ንሱ እዩ። እግዚአብሔር ንእሱራት ይፈትሖም፣ እግዚአብሔር ንዕንቲ ዕውራት ይኸፍተን። እግዚአብሔር ንዝደነኑ የቕንዖም፣ እግዚአብሔር ንጻድቃን የፍቅሮም። እግዚአብሔር ንስደተኛታት ይዕቆም፣ እግዚአብሔር ንዘኽታማት መበለትን ይኣልዮም። ንመንገዲ ረሲኣን ግን ይጠዋውያ። እግዚአብሔር ንዘለዓለም ይነግስ፣ ወፂዮን ኣምላኺ ንውሉድ ወለዶ ይነግስ። ምዕራፍ 147 ኩሉ ንዝኽእል ኣምላኽ ኣመስግንዎ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እሞ ምስጋና ይግባእ። እግዚአብሔር ንኢየሩሳሌም ይሃንጻ፣ ንሱዱዳት እስራኤል ይእክብ ኣሎ። ንልቦም ዝተሰወሩ ይፍውስ፣ ነቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚአብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚአብሔር ብምምሳው ዘምርሉ፣ ንኣምላኽና ውዳሴ ብመሰንቆ ዘምርሉ። ነቲ ንሰማያት ብደመና ዘጐልበበ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘቡቅል፣ ነቲ ንእንስሳን ንዝምህለሉ ጫጫዊት ኳኳትን ዝምግብ ዘምርሉ። ንሓይሊ ፈረስ ኣይብህጎን፣ በእጋር ሳብ ኣይሕጐስን። እግዚአብሔር በቶም ዝፈርሕዎ ንጸግኦም ዝጽበዩ ይሕጐስ። መሃርሃር ማዕጾኺ ኣጽኒዑ፣ ንደቂኻ ኣብ ማእኸል ባሪኽዎም እሞ። ወኢየሩሳሌም ንእግዚአብሔር ኣመስግኒ፣ ወጽዮን ንኣምላኽኺ ወድሲ። ኣብ ወሰናትኺ ሰላም ይገብር፣ ብበዝሒ ሰርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐይ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኽ መን ይቐውም። ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያቱ ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣሕዛብ ከምዚ ከቶ ኣይገብረሎምን፣ ፍርድታቱ ከዓ ኣይፈልጡን። ምዕራፍ 148 ፍጥረት ኩሉ ንእግዚአብሔር የመስግን። እግዚአብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩለኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ቡርሃት ከዋኽብቲ ኣመስግንዎ። ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ። ንዘለዓለም ዓለም ኣቆሞም፣ ዘይሓልፍ ሕጊ ከዓ ሃቦም። ንእግዚአብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩለኹም። ኣቱም ሓውን በረድን ኣስሓይትን፣ ግመን ቃሉ ተስልጥ ቦብላን። ኣቱም ኣኽራን ኮረብትን ኩለኹም፣ ፈረይቲ ኣዋምን ጽሕድታትን ኩለኹም። ኣራዊትን ኩላትኹም እንስሳን፣ ለመም እትብሩን ነፈርትን ኣዕዋፍን። ነገሥታት ምድርን ኩላትኹም ኣሕዛብን፣ መሳፍንትን ኩላትኹም ፈረድቲ ምድርን። ኣጉባዝን ጐራዙትን፣ ዓበይቲ ምስ ኣናእሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ። ንህዝቡ እውን ቀርና ልዕለ፣ ስለዚ ኩሎም ቅዱሳኑ ደቂ እስራኤል እቲ ዘቕረቦ ህዝቢ የመስግነሎ። ምዕራፍ 149 መዝሙር ምስጋና። ንእግዚአብሔር ሓዱሽ መዝሙር፣ ምስጋንኡ ከዓ ኣብ ማሕበር ቅዱሳን ዘምሩ። እስራኤል ብፈጣሪኡ ይተሓጐስ፣ ደቂ ጽዮን ብንጉሶም ዕልል ይበሉ። ንስሙ ብሳዕስዒት የመስግንዎ፣ ብኸበሮን በገናን ይዘምርሎ። እግዚአብሔር ንህዝቡ ብሂግዎም እሞ፣ ንትሑታት ብምድሓን ይስልሞም። ቅዱሳን ብኽብሪ ይተሓጐሱ፣ ኣብ መደቀሲኦም ዕልል ይበሉ። ንሳቶም ኣብ ኣሕዛብ ሕደ ንምፍዳይ፣ ህዝብታት ከዓ ንምቕጻዕ። ንነገሥታቶም ብሰንሰለት፣ ንኽቡራቶም ብመቑዕ ሓጺን ንምእሳር። ነቲ ጽሑፍ ፍርዲ ኣብኣቶም ክፍጽምዎስ፣ ምስጋና እግዚአብሔር ኣብ ጐረሮኦም፣ ኽልተ ዝኣፉ ሰይፉ እውን ኣብ ኢዶም ይኹን። እዚ ንኹሎም ቅዱሳኑ ክብሪ እዩ። ናይ መዝሙረ ዳዊት ናይ መወዳእታ ምዕራፍ
ምዕራፍ 150 መዝሙር ምስጋና ንኣምላኽ ኣብ መቕደሱ ኣመስግንዎ ኣብ ጠፈር ስልጣኑ ኣመስግንዎ ስለቲ ግብሩታቱ ኃይሉ ኣመስግንዎ ከም በዝሒ ዕቤቱ ኣመስግንዎ ብድምፂ መለኸት ኣመስግንዎ ብበገናን መሰንቆን ኣመስግንዎ ብኸበሮን ሳዕስዒትን ኣመስግንዎ ብቃና አውታርን እምብልታን ኣመስግንዎ ጭልጭል ብዝብል ጸናጽል ኣመስግንዎ ብጥዑም ዝደሃዩ ጸናጽል ኣመስግንዎ ትንፋስ ዘለዎ ሁሉ ንእግዚአብሔር የመስግኖ አሜን።